ካብ ዜና ልምዓት መደባት ከይወፃና ክቡር ፕሬዝደንት ወደባትን ማርሳታትን ከምኡን ማዕልቦ ነፈርትን መሰለጤታቱን ኣገዳስነቱ ኣብ ቁጠባዊ ዕቤት ርዱ እዩ ኣብዚ መዳይ እዚ ዝጸንሐ ትሕተ ቅርጺ ንምምዕባል ከምኡን ሓደስቲ ማርሳታትን ማዕልቦታትን ንምውሳኽ ብውሽጣዊ ዓቕሚ ዝተታሕዘ ወይ ክካየድ ዝጸንሐ ስራሓት ኣሎ ድዩ እዞም ትሕተ ቅርጽታት እዚኣቶም ንዘቤታውን ዞባውን ኣገልግሎት ብቑዓት ንወፍርን ንግዳዊ ንጥፈታትን ዓደምቲ ንምግባሮም ዘድሊ ተወሳኺ ስራሕ ብዝምልከት ዘሎ ውጥን እንታይ ይመስል መብራህ ትበና ምናልባሽ ክትወሳኺ ኣለዋ ዝብላ ዛ ገዚፍ ማልን ጸዓትን ዝፈሰሶ ጉዳይ ናይ ናጻ ዞባታት እውን ኣሎ እሞ ምስኣ ምስተናይ ወደባታት ጠቓሊልካ ትምልሳ ወደባት ኣለና ኢልና ክንዛረብ ዝከኣል ኣይኮነን ሕጂ ከምኡ ስለ ዝኾነ ክንደይ ዓመታት ገይሩሎ እንድሕሪት ምናልባት ካብ ናይ ናጽነት መዓልቲ ጀሚሩ ቀዳሞት ቀዳምነታት ባፅዕን ዓሰብን እዚኦም ክልተ ወደባት እዚኣቶም ናይ ቀደም ተደኪኖም ስለ ዝጸንሑ እሞ ክንጥቀመሎም ስለ ዘለና ዘይኮነ ብጂኦግራፊያዊ ቀማምጦኦም ቦታኦም ኣገዳስነቶም ካልእ ምህዞ ክትምህዝ ኣይትኽእል ኢና ካብ ጀካ ንሳቶም እቶም ወደባት እዚኦም ወደባት እዚኣቶም ግን ንዘቤታዊ ረብሓ ንሰደድን ምምጻእን ጥራይ ክንጥቀመሎም ከም መእተውን መውፅን ወደባት እንድሕሪኦም ኮይና ምናልባት ኣግፊሕና እንተተዛረብናስ ከምዚ ዓቕምና ንምጠጥ ከይንመስልካ ትዛረብ ትኽእል እዚኦም ክልተ ወደባት እዚኣቶም ከይዓበዩ ኣብቲ ዝድለ ደረጃ ናይ ኣገልግሎት ዘቤታዊ ኣገልግሎት ትረሳዕ እዮም ኣብ ኤርትራ ብፅርግያ ከመይ በፂሑ ካብ ቃሮራ ናብ ድሜራ ክሳብ ተሰነይ መሓየር ኢልካ ትዛረብ ትኽእል እዚ ግን ኣዝዩ ጸቢብ ጂኦግራፊን ኣዝዩ ጸቢብ ቁጠባን ንዑ ጥራይ ንበይኑ ክትሓስብ ኣይትኽእልና እዞም ወደባት እዚኣቶም ኣገዳስነቶም ኪኖ ዞባዊ ኣገልግሎትን ረብሓን እዩ ዝኸይድ ፈቲኻ ናይ ሕርያ ጉዳይ ኣይኮነን ናይ ግድን እዚኦም ክልተ ወደባት እዚኣቶም ከዓብዩ ኣለዎም ምስ ዓሰብ ብዙሕ ዘረባታት ዝረብ ግን ኣነ ፖለቲካ እየ ዓሰብ ክትምዕብል ዘለዋ ወደብ እያ ስለምንታይ ኣብኡ ብዙሕ ክከራኸር ኣይደልን ዓሰብ ክትዓቢ ኣለዋ ምናልባሽ ምስ ኢትዮጵያ ኣብ ዘሎ ዝምድና እዚ ናይ ኩናት ናይ ዶባት ፀገም ስለ ዘሎ ዓሰብ እንድሕር ዓብያ ኮን ኢትዮጵያ ከተገልግል ኣይኮነትን ዓሰብ እንድሕር ዓብያ ሲ ዞባውን ዓለማውን ኣገልግሎት ኣለዋ እንድሕር ናይ ብሓቂ ወደብ ኮይና ከም ኣገልግሎት ወሃቢት ወደብ ክትዓቢ ኮይና ክሳብቲ ክትዓብየሉ ትኽእል ዓቐን ክትዓቢ ክትክእል ኣለዋ ነዚ ሓደ ናይ ፖለቲካ ግምታት ኣሎ ናይ ፀጥታ ግምታት ኣሎ ከምዚ ኮይኑ ከምቲ ኮይኑ ኢልካ ሰገጥ መገጥ ትብለሉ ነገር ኣይኮነን ስትራቴጂያዊ ፕሮጀክት እዩ መዓዝ ተተግብሮ ከመይ ጌርካ ተተግብሮ ካልእ ኣርእስቲ እዩ ዓሰብ ሕጂ ዘሎ ወደብ ኢልካ ክትዛረበሉ ድከኣል ኣይኮነን ናይ ካልኣይ ኩናት ዓለም ኣገዳስነት ኣብ መበል 21 ክፍለ ዘመን ከምቲ ዘለዎ እቲ ወደብ ከገልግል ኢልካ ተሓስብ ወደብ የለን በዝም በትን እናተጻገምካ ነቓዕ እናጠመምካ እናበልካ ኸይድ ኣሎ ወደብ ኣለና ናይ ብሓቂ እሞ በዚ ወደብ ዝስ ይትረፍ ንዞባውን ዓለማውን ኣገልግሎታት ቁሩብ ዝኾነ ትሕተ ቅርጺ ኣለና ኢልካ ክትዛረብ ንዞባዊ ኣገልግሎት ዝበቅዕ ትሕተ ቅርጺ እውን የለን ኣባዛባ ሕጂ እዚኦም ክልተ ዓበይቲ ወደባት እዮም እዚኦም ወደባት እዚኣቶም ንኽኣሎ ኣይንኽኣሎ ግዜ ንርከበሉ ኣይንርከበሉ ሓደ ጽኑዕ ወይ ተጸንዐ ውጥን ክህልወና ኣሎ ውጥን ከኣለና ሕጂስ ኣለና ናይ ክልቲኦም ውጥን ኣለና ናይ ውዕል ሰነድ ኣለና ኢልና ክንዛረብ ንኽእል መዓስ ኢና ነተግብሮም እዞም ወደባት እዚኣቶም ዋላ ወረቐቶም ተጻፊፉ ተወዲኡ እንተሃልዩ ከመይ ጌርና ኢና ነተግብሮም ምስኣቶም ዝኸይድ ናይ ፀዓት ጠለብ ኣሎ ናይ ኤሌክትሪክ ጠለብ ኣሎ ናይ ማይ ጠለብ ኣሎ እንድሕር ደኣ ክገፍሑ ኮይኖም በቲ ዝከኣል ምስ ወደባት ማዕረ ማዕሪኦም ዝኸይድ ማዕልዎ ነፈርቲ ኩሉ ክእል ኣለዎ ብዓቐን ናይ ትሳቶም ክህብዎ ዝኽእሉ ኣገልግሎታት ኣብ ክሊ ናይቶም ወደባት ድህነፅ ትሕተ ቅርጺ ናይ ናፃ ዞባ ናይ መመስርሒ ዞባ ወደብ ስለ ዝኾነ ብዙሕ
ጥቕሚ ስለ ዘለዎ ካብ ኣብ ኣስመራ ምፂኻ ትሰርሖ ስራሕ ኣብቲ ከባቢ ከይድካ ትሰርሖ ስራሕ ይበዝሕ ስለዚ እቲ ወደብ ኢልና ክንዛረበሉ ከለና ናይ ወደብ ትሕተ ቅርፂ መራኽብ ዘእንግድን ዘፋኑን ጥራይ ዘይኮነ ካልእ ተፈላለየ ኣገልግሎታት እውን ክህብ ናይ ኢንዱስትሪ ማእከል ክኸውን ናይ ናፃ ዞባ ወይ ናፃ ንግድ ማእከል ክኸውን ናይ መመስርሒ ማእከል ብተፈላለየ መልክዓቱ ክኸውን ናይ ዓሳ ናይ ሓፂን ናይ ፕላስቲክ ተፈላለዩ ናይ ኢንዱስትሪ ዋኒናት ኣብቲ ከባቢ ክምዕብሉ ይኽእሉ ኣለዎም ሕጂ ናይ ባፅዕን ናይ ዓሰብን ውድእ ወረቃቕቲ ኣለና ንምትግባሩ ዝሓፅሩና እዚኦም ኣለዉ ኢለ ክዛረብ ኣብ ዘየድለኒ ክኣቱ ኣይኮንኩን ግን ባፅዕን ዓሰብን ደንጎየ ቀልጠፈ ኣብቲ ክበፅሕዎ ዝግባእ ደረጃ ከነብፅሖም ክንክእል ኣለና ብትሕተ ቅርፂ ብውሕዱ ድሕሪኡ ኣብ ኣገልግሎት ምስ ኣተዉ ከም ወደባት ብናይ ቀይሕ ባሕሪ ደረጃ ብናይ ዞባና ናይ ማእከላዊ ምብራቕ ደረጃ ብናይ ምብራቕ ኣፍሪቃ ደረጃ ተወዳደርቲ ወደባት ኮይኖም ድዮም ክወዳደሩ ክእሉ ድዮም ሽዑ ንህለ ገልጎል ንህለ ፈረስ ይኸውን ግን ንሕና ክሳብ ኩሉ ነገር ድዋደድ ኩሉ ነገር ክሳብ ድረጋገፅ እሞ ፅባሕ ንጎ የርብሑና ድዮም ኣየርብሑናን መክሰብ ይህልዎም ድዩ የኽስሩና ድዮም ኢልና ምዝራብ እቲ ትሕተ ቅርፂ ነዋደዶ ከም ኣብነት ናይ ባፅዕ ኤርፖርት ክስራሕ ከሎ ተፈላለያ መወልቲ ዝበሃላ ትካላት ኣይድልየኩምን ዓቕምኹም ኣይኮነን ዝበሃል ነይሩ ግን እቲ መዓልቦ ነፈርቲ ተሰሪሑ ኣይተጠቐምናሉን ኣብ ዝሓለፈ ዓመታት ክንብል ንኽእል ኢና ግን ቅሙጥ ፀጋ እዩ ፅባሕ ንጎ እቲ ንጥፈት ክብገስ ምስ ጀመረ ናይ ብሓቂ ኣገልግሎቱ ከበርክት እዩ ዓር ምናልባት ኣብቲ ናይ መዓልቦ ነፈርቲ ክመፅእ ናይ ወደባት ግን እዚኦም ክልቲኦም ዓበይቲ ፕሮጀክታትና ናይ ዓሰብ ኤሌክትሪክ ኣገልግሎት የብሉን ማይ የብሉን ብዙሕ ምዕዝምዛማት ክትሰምዕ ትኽእል ኢኻ ግን ኪኖት ምዕዝምዛም እዞም ተታሒዞም ዘለዉ ፕሮጀክታት ንምትግባር ሰሪዕካያ ዘለኻ ቀዳምነታት ምስኡ ስለ ዘይከደ እምበር ሕጂ ቀለልቲ ገልግሎታት ዝረኣዩ ይኮነን እዚ ምስ ካልኦት ማሕበራዊ ገልግሎታት ኣብቲ ከባቢ ክህልዉ ዝኽእሉ ተኣሳሲርካ እዚ ክልተ ወደባት እዚ ከም ተገዳስነት ካብ ነዊሕ እዋን ጀሚሩ ኣብዚ እዋን እዚ ግን ውድእ ወረቃቕቲ ኣለና ኢልና ንዛረበሎምና እዚኦም ጥራይ ግን ኣይኮኑ ማርሳታት ከኣለዉ ካብ ዓሰብ ንበራዕ ሰሎ ምፃእ ንዕዲ ምፃእ ንጢዖ ምፃእ ንገላዕሎ ምፃእ ንዙላ ምፃእ ንባፅዕ ካብ ባፅዕ ንንያ እውን ክሳብ በዓል ተኽላይ ክሳብ ጫፍ ናይ ራስ ቀይሳር እውን ክትከይድ ትኽእል ኢኻ ማእከሎትን ንኣሽቱን ማርሳታት እውን ክህልዉ ይኽእሉ ኣለዉ ናይ ዓሳ ምግፋፍ መደባት ኣሎ ዝተፈላለዩ ካልኦት ንጥፈታት ኣለዉ ናይ ግድን ኩሉ ኣብ ዓበይቲ ክልተ ወደባት ጥራይ ክሕፀር ኣለዎ ኢልና እውን ክንዛረብ ኣይንኽእል እንተቐዲመ ጥቕሶ ዝፀናሑ ናይ ፅርግያታት ትበሃል ፕሮጀክት እውን ንኩሎም እዞም ክድኮኑ ዘለዎም ትሕተ ቅርፅታት ንዓታቶም ከም መትኒ ከለጋግቦም ክኽእል ኣለዎ ኣብ ወደባትን ዓበይቲ ናይ ትሕተ ቅርፂ ፕሮግራማትን ጥራይ ዘይኮነ ማርሳታት ክህልዉ ኣለዎም ዓበይቲ መዓልቦ ነፈርቲ ምስኣቶም ለጊቦም ዝሰርሑ ናይ መመስርሒ ኣካላት ኣብ ውሽጢ እቲ ውጥን ክኣትዉ ጥራይ ዘይኮነ ጨናፍር እውን ክህልዎም ክኽእል ኣለዎም ሻምብቆታት ዝርግሑ እውን ክህልዉ ስለ ዘለዎም እቲ ናይ ገማግም ባሕሪ ናይ ልምዓት ፕሮጀክት ዝበሃል ምስ ሕርሻ ምስ ከባብያዊ ኣገዳስነት ናይቲ ቦታ ምስ ጨው ምስ ዓሳ ምስ ኢንዱስትሪ ምስ ሓፂንን ምስ ፕላስቲክን ተኣሳሰረ ምስ ካልኦት ተፈላለዩ ቴክኖሎጂታት ተኣሳሰረ ክምዕብል ዘለዎ መትኒ እዩ ዓሰብን ባፅዕን ስለተደኮና ንበይነን ጥራይ ከገልግላ ይኽእላ ድሕሪ ኢትዮጵያ ተደልያ ትጥቀመሉ ትኽእል እያ ጅቡቲ ተደልያ ትጥቀመሉ ትኽእል እያ ኣብ ጎልጎል ክንቀዳደም ንኽእል ኢና እዚኦም ፕሮግራማት እዚኣቶም ናይ ወደባት ግን ንፅባሕ ድሕሪ ፅባሕ ድዳናጎዩ ኣይኮኑን